ኤርትራ ኣበይ ዓዲ ትርከብ? ኤርትራ ኣብ ኣስመራ ትርከብ። ወይ፣ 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 ኣነሲ፣ ወይ፣ ኣነስ በቲ ሓሚመ ነበርኩ፣ ከይከይድ ነበርኩ። እንተጠመተኒ ብርከይ ይስመኒ፣ እንተሰሓቐኒ ጀሆ ይሕዘኒ። ክመጽእ ዶ ከም እፎይ በሪረ፣ ክመጽእ ዶ ዮ፣ what's up? ሰላም፣ ሰላም፣ ዳሕና ዲኹም? ከመይ ትጸንሑ? ቅዱስ እየ፣ ተመሊሰ መጽአ እኒአኹ። ሎማዓንቲ ሒዘልኩም ካብ ዝመጻኹ ቪድዮታት ንዓኹም ምስሖም ዝራነይና ደስ ዝባሉ ቪድዮታት እኒው። ሓደሽ ቤተሰብ ኣለኹም፣ ኩልኹም ሰብስክራይብ ላገበርኩም ፋሚሊ ምዃን ኣይትረስዑ። እዚ ቪድዮ ዘዝመችኩም ላይክ ላገበርኩም ጀምሩ ኣሕዋት። እስኪ ንኽእል ናብ ቪድዮና። እስኪ ኣሕዋት፣ ከም መጀመሪ ቪድዮና ክኾን እስኪ ብዘን ኣብዚ ዘላ ናይ ኣዴና ብጣዕሚ ደስ በሃሊት ምራቐ ቪድዮና እስኪ ርኢናያ ንመለስ እታ ቪድዮ። ዕድሜኹም ነዊሕ፣ እንጀራኹም ሰፊሕ፣ ወሊድኩም ኣብርዩ፣ ዘሪእኹም ኣፍርዩ፣ ብዝወለድኩሞም ተሓጎሱ። ኣሜን። ክኸውን እንከሎ ድማ ካብ እንዳኹም ናብ እንዳኹም። ኣሜን፣ ኣሜን። ኣናሓጎይ መዓር። በቃ። ሳዕ ዝፈቱ ኣነ። ኣሜን ማዘሯ፣ በረከትክን ይብጻሕና። እስኪ ኩልኹም እስኪ ኣሜን ኣሜን እንዳበልኩም እዛ ቪድዮ ኣሕዋት። እስኪ ላብቲ ቀጻሊ ቪድዮና ክኾን እስኪ ሓንቲ ኮሜዲ ፊልሚ፣ ሃም ኮሜዲ ፊልሚ መሲላ ዝተሰርሐት ሓንቲ መሕናቕቲ ትብል ቪድዮና እስኪ ርኢናያ ንመለስ። ኣታ እንታይ ትገብር ኣላ? ኣታ፣ ኣታ እንታይ ትገብር ኣለኻ? ክሕነቕ እየ። ሕደግ። ዋ፣ እንታይ ትደልዩ? ክሕነቕ እየ። ኣታ ሓረግ እኮ ለካ ኣሎ። ሕደግ እየ። ክሕነቕ እየ። ኣታ ሕደግ። ኣታ ስለ ከደ ለውጥ እካ፣ ከደ እታ። ላበይ? ከደ ለውጥ እካ። ገዛ። እወ፣ ከደ ለውጥ እካ። ገዛ ማኣቲ። ታባን ኻዩ። ሙቐት ኮይኑ እዩ፣ እሳር እየ ንሕና። ከደማ፣ ከደ ለውጥ እካ፣ ከደ። ከደ። ሞት ለኹ እየ። ክሓልፍ፣ ክሓልፍ ግዜ ኣለዎ ባዕሉ። ሞት ለኹ እየ። ክሓልፍ እዩ፣ ክሓልፍ፣ ክሓልፍ እዩ ኩሉ። ክሓልፍ እዩ፣ ክሓልፍ፣ ክሓልፍ። ቆልዓ ክትኾን እንተለኻ ማለት ብዙሕ ነገር ንምምካር እንትን ኣይትብል እሞ ምምካር ጽቡቕ እዩ። ኣታ ታዳና ክትገብር መጺኻ? ክትገብር መጺኻ? ዋይ፣ ዝገመድ ንሓርሐረኒስ ካብ ለለብ ምትንፋስ ኣዊኒ። ሕደግ እስኪ፣ ምሕናቕ ቀሊል ጌርካ እያ ሓወይ። እስኪ ንቐልድ። ገንዘብ ጉድ የምጻላ። ገንዘብ ርጉም። እስኪ ሓሳብኩም ኮመንት ላገለጽኩም ንቐጽል። እስኪ ብዝኒያ ቪድዮ እውን ርኢና ንመለስ። What's the most amazing thing about injera? What? Yeah, you see, injera, it has no vitamin, no protein, ኣታ ግደፍ እንዶ። no iodine, no iron. So, why do you eat it? በቃ ብእምነት እዩ በቃ። ማለት እዚ ወዲ ሰብ ብእንጀራ ጥራይ ኣይነብርን እዩ ዝብል ኣሎ፣ ከም ዝብል ጠቕሲ ኣሎ። ዳርጋ ክንውለድ ከለና ምስቲ ሽጎማን እዩ ዝዕደለና። What? ሓበርና ወተሰከፍና፣ ሓበርና ወተሰከፍና። ደጎ፣ ደጎ። ማለት ብዘይ እንጀራ ክንነብር ይኽእል እዩ። ኣሕዋት፣ ብዘይ እንጀራ ከመይ ጌርካ ክንበር? ኣሕዋት፣ ከቢድ እዩ ብጣዕሚ። እና እስኪ ሓሳብኩም ኮመንት ላገለጽኩም ንቐጽል እስኪ። 2025 ክሕልፍ ኣይደልን እየ። ሕጂ ክምርዐ። ብሓፈሽ ክምርዐ ደሊ እየ። ጥዑይ ሰብኣይ ተረኺበ። እንታይ ጥዑይ ሰብኣይ ተረኺበ ትብል? ጥዕይቲ ዲኺ እስኺ ንባዕልኺ? ጥዕይቲ ሰበይቲ ዲኺ? ጥዑይ ሰብኣይ ትብል? ውቃዕ ዲኻ? እደይ ትርእስ ጸገም ኣለካ። ጥዑይ ሰብኣይ ተረኺበ ትብል? መዓት ኣለዉ እንዲ፣ መዓት ኣለዉ ጥዑያት። እንታይ ጥዕይቲ ዲኺ ንስኺ? እንታይ ግን ናይ ነብስኻ ዓለም ቦሻዕ ትብል። ከርዓኻ ዓለም ቦሻዕ። ናይ ዓለም እንታይ ገባረት እያ? ኣዴኻ ምሽ ትፈልካታ? ኣነ ግን የብላ ኸን ቤላ ገረ ግህጻ። እንታይ እሞ ንዓለም መሻታ ህይወት ኣለዋ ይጽቢጣታ መዓልቲ። እንታይ ክዛረብ ዘላ? ትብል ግን ጥዑይ ሰብኣይ ተረኺበ ትብሊ? ካብ ደቢት ጥዑይ ሰብ ኣሎ ድዩ? ትብል ግን፣ ደይመላዕልትኻ ኣይተልዕል። ደይመላዕልትኻ ኣይተልዕል ኣታ። ዕንዱ። እስኪ ንቐጽል ኣብዚ ኸዓ እስኪ ናይ ነሽነሽ ዝጸንሐት ቪድዮ ናይ ሲልቫና እና ኣሌክስ ናይ ቀደም ፍቕሮም ንሃለ እስኪ ንረኣያ እታ ቪድዮ። እምቢ። ከም ዝበሊ፣ ከም ዝበሊ፣ ከም ዝኹኒ። ዋ፣ ነሽነሽ። ከም ዝኹኒ፣ ሓፍተይ እንተኹኒ፣ እሽተ ሓፍተይ ስነ ስርዓት ክምረክ እምቢ። ከም ዝኹኒ፣ ከም ዝኹኒ። እንተ ከም ዝኹኒ። ዋ፣ ደሓን እዩ። እምቢ፣ እምቢ እስከ። ነሽነሽ። ዋ፣ ሃላይ። ነሽነሽ፣ መዓስ ኢኻ ክትምርዖ? ገስረጥ፣ እንተ እዚኣ ንዓቢ ሓዋ? ፍቕሪ ህወሓትን ፍቕሪ ህግደፍን ግበሮ። ኣየስምረልኩም። ለባም ይኹን ፍቕሪ ግበሮ። ፍቕርኩም ንዛንታ ይትረፍ። ኣይትቐጽሉ። ካብ ደቂ 22 ዝኾነ ፍቕርኩም ንዛንታ ይትረፍ። ቦግ በሊ። ኮይና እኮ ንሽንሽ ልብል እማ ኮይና። ነሽነሽ ርጉም። ኣይ ነሽነሽ ኣፎም ዝጨኑ ሰባት። እዞም ኣፎም ዝጨኑ ሰባት ብጣዕሚ ኣሰክፈኒ። እዞም ኣፎም ዝጨኑ ሰባት ኣፍካ ጨንዩ ኢለ ኣነ ተዛሪበ ኣይፈልጥን እየ ብጭራሽ ማለት እዩ። ኣፍካ ጨንዩ ወይ ማስቲካ ሕያኽ ወይ ኣፍካ ቡርሽ ኢለ ኣነ ኣይዛረብን። ዳጨንወ እንዳሞትኩ እናሃለኹ ስቕ እየ ዝብል። ካብ ንብዙሓት ሰባት ሕተ እውን ኣፍካ ጨንዩ ኢሉ ዝዛረብ ሰብ የለን እዩ። በቃ ስቕ ካብዚ መሰከፍ እንዲ ኮይና ሃመይ ጌርካ ኣፍካ ይጨኑ ኣሎ ትብሎ? ብጣዕሚ ከቢድ ኣሕዋት። ኣብዚ ኣፎም ኣንጭዋ፣ ዝሞተ ኣንጭዋ እዩ ዝመስል። ካብኡ ክዛረቡ ከለዉ ናብ ኣፍኩም ትወትፍ እዮም ዝዛረቡ። ካብኡ ሕጂ ደፊሩ ዝዛረቦም ሰባት ስኢኖም ብጣዕሚ ጨኒቕና ኣሎ። ሕጂ መን ደፊሩ ዝዛረቦም? ኣፍካ ጨንዩ ተባላሹ ኢልካ ንኸይትዛረብ ሰብ ብጣዕሚ ይስከፍ። ሕጂ ነዞም ኣፎም ጨኑ ሰባት መን ይንገሮም? ከይነገርናዮም ስቕ ተኢልና እውን በቃ ንሶም እውን እቲ ጨና ንዖም ኣይጨኖምን። እንታይ ንግበር መፍትሒ? መፍትሒ ተሃልዩኩም ኣብ ኮመንት ተቐምጡ። እስኪ መፍትሒ ተሃልዩኩም ዝሓውና ከምቲ ዝበሎ እስኪ ኣብ ኮመንት ሓሳብኩም ላገለጽኩም ንቐጽል እስኪ ላብ ቪድዮና። ሕጂ ብዛዕባ እንታይ ሓሲበ? እሺ። ናተይ ፊውቸር ዋይፍ ኣይትጥፍሽ ናይ ሓቂ ዘረባ። ከመይ ገይረ ምሳይ ክትጥፍሽ? እሺ። ከስሕቓ እኽእል እየ። ምግቢ ስርሕ እኽእል እየ። ሽዑ ካብ መኪና ክዝውር ከለኹ ደረፋይ ክሕጸብ ከለኹ ከማን። ሽዑ ዶክተር ትደልያ ወይ ሳይኮሎግ፣ I'm here። ፈልጥኹም ሻምቦ ምሽ ኣሎ? All in one ሻምቦ። ኣነ ከምኡ እየ። እሺ፣ ኦምላ ገበርካ ንባዕልኻ ተጽናንዕ ማለት ኩሉ ሰብ እኮ ኣነ ጽቡቕ እየ ኢሉ ይሓስብና። ከምኡ ኢልካ ምሕሳብ ንባዕሉ ዓብዪ ነገር ኢለ ይሓስብ ኣነ ምሓሳብ። እስኪ ሓሳብኩም ኮመንት ላገለጽኩም ንቐጽል እስኪ። ሰይ ሰይ። ወይኔ ቆልዓ። እሺ፣ ንቐጽል እስኪ። እስኪ፣ እስኪ፣ እስኪ። ድገምልና ባንሸዋ። ኣምስ ጌርካ ንምንታይ ማለት ሰብኣይኺ እኮ ድሕሬኺ እኒኦ ማለት ላና ምርኣይ እኮ ኣየድልየኪ። ላና ኣምሲልኺ ኣምስ ጌርኺ ምርኣይሲ ኣየድልየኪ። ሰብኣይኺ ብድሕሬኺ እኒኦ። ወይ ሰሓኹ ንምንታይ ኢኻ ናምስ ዝገብራ ደቂ ኣንስትዮ ደጋ ኢሉ እዩ ዝሃብ። ሻሂ ጸባ ብጻዕዳው ስና ከማዕድባ ንዓይ ከንፈራ ጸራሪባ ሰላም ልቢ መን ይማርኽ መን ይርበጽ። ኣብኡ ላለየ ሰብኣይኺ እንታይ ይገብረልኺ ማለት ኣሪእኽዮ ንሰብ ክመፀኪ ዲኺ ደሊኺ? ብቻ እንዲ ኣነ የርደኒ ዘና ምታይ ዓይነት ኣዋልድ ዘለዋ ሓደ ሓደ ምንም የርደኒ። ንቆላሕታ ክንባኻኸል ክንጣማመት ብሓደ ሓሳብ ከም ሰማይታ። ብቻ ተሞችና ተሞችና ይላል። I wanna give you quality love and affection. Give you the love in super quality, no direction. ኸላ ኣብዚ እኒኤ ዓንዛር ሰበይትኻ ጢዛ ንኻሊእ ሰብ ላርኤት እስኻ ትብለኻው። ኣይ ስለ ልሕዘኒ ኣነ ብጣዕሚ ሕዚኒ። ወይ ጉድ ብቻ እስኪ ሓሳብኩም ከምኡ እናገለፅኩም ንቐፅል ሓያማት። ኣቲ ደስ ዶ ይብለክን ከምዚ ነብስክን ክትሕዝኦ? እንታይ ትገብርላ? ከምዚ ብጎኒ ማለት እዩ እኮ ዕንቡበይ፣ ከምዚ እንታይ እያ ትገብርላ? ሓዘካ ድዩ ዘሎ? ቀድሐኪ ግደፊ። ስራሕ እንዲ ክሰርሕ መፂኡ እሱ ደኣ። ኣይ ፊልማዊት። ኣይ፣ እሺ፣ ንቐፅል። ቢሕን ዝበለት ቶኮስ ነገር ኣለ ዝብል ብኣካል ይምሳእ 32 ኣብ ኢዱ ሎማዕንቲ ስታይል ናይ ሓበሻ ክንሰርሕ ኢና። ሓሳብና ክነፍስስና ከምዚ ናይ ሓበሻ ምስል እንታይ ተዝኩ ምሽቲ ድዩ ዘሎ? መብዛሕትኡ ሓበሻ ከምዚ ጀልከት ገለ ጀልከት ገለ ቀንዳ ሽወደን ናይ ሆላንድ፣ ናይ ሆላንድ፣ ጀርመን፣ ጀርመን ቀንዲ ቀንዲ ናይ ሆላንድ፣ ሽወደን ናይ ሳልሳይ ይገብሩ። ብብዝሒ ዝጥቀሙ ሓበሻ። እዚ ከም ሰዓት ሓበሻ የብልና፣ እንታይ ኣፍ ልቢ ዘለዎ ኣሎ፣ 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 ፍሉጥ ከሎ። ጽቡቅ እዩ ግን። ሕብሪ፣ ሕብሪ። ኦኬ፣ ኦኬ። ቀንዲ ሓበሻ ከም ዝጥቀሙ ኣፍ ልቢ ዘይብሎም ጃኬት ጥራይ። ጀልከት ስረ ከዓ። ካልኣይ በልዮ። ከምዚ ዓይነት ኣፍ ልቢ ዘለዎ ሓበሻ እውን የብልና ንፈልጦ። እኒኦ እዩ፣ ብዙሕ ሓበሻ እኒኦ እዩ። ዋ፣ እንታይ እየን ዘና ቀጢን ብቻ ዲኺ ትፈልጢ? ብዙሕ ኣፍ ልቢ ዘለዎ ወዲ እኒኦ እዩ ኣሕዋት። ኣብዚኣ መቸም የለይ ከይትብሉ። ኩሎም የለንሽ? እሺ። ራብዓይ፣ ራብዓይ፣ ራብዓይ። ራብዓይ፣ ራብዓይ። ብሩ መካኒ ስመይ። እዚ እውን ኣሶ ከምዚ ዓይነት ሓበሻ ይብል። እዩ፣ ኣቲ ኮሎፒንስን ብሩ። ብሩ፣ ኦኬ፣ ኣሶ። ደሓን ሻድሻይ። ከምዚ ዓይነት፣ ኦኬ፣ ኦኬ፣ እንታይ ከምዚ እዚ? ዓይነት ማኣመሽቲ፣ ኣተ፣ እንታይ እዚ? ኩሎም ኣሸቶም ብሓፂሩ ሓበሻ ገና ከምዚ ዋ፣ ዓይነት ወዲ ኣቲ የብልና። ብሽት ምፅኒ። ያ፣ ኦኬ። ወዲ ሜረ። ኤክሳ ንግበሮ። ዋ፣ እንታይ እዚ ኸ? ኦኬ፣ እዚ ኸ የብልና። ኦኬ። እዚ ወዲ ኣስመራ። ነይ፣ ኣቲ ወዲ ኣስመራ፣ ናምታ ወዲ ኣስመራ። ወዲ ኣስመራ ወሲ እዩ። 10 ይግብኦ ነይሩ፣ ጋይስ፣ ዋይ። ዋ፣ ተረጊሐ፣ ናምታ ወዲ እንታይ እዚ፣ ኣስመራ እዚ ኸ ከምዚ ዓይነት ሓበሻ የብልናን። ከምዚ ዓይነት ሓበሻ የብልናን፣ ጋይስ፣ ዋይ። ከምዚ እውን የብልናን። ከምዚ እውን የብልናን። እዚ እዚ መስል። መስል ማለት እዩ። ኦኬ፣ ከምዚ። እዚ ሓሰብ ናይ ሕጂ። ኣነ እዚኦም ብዙሓት ኣብዚ መፂኦም ተረረረቱ ዘሎ ነገር ተሃልዩኩም ብኣካል ምፁ። 32 ኣስናንኩም ኣብ ኢድ። ኣብ ቦታ ከምኡ ማታ ከማኻ ዓይነት ጓል እኮ ኣይትድለይ። ብኣካል ምፁ፣ 32 ኣስናንኩም ኣብ ኢድኩም ሒዝኩም እንትኸዱ ኢኹም ትብለኩም ኣላ። በቃ ሶሪ፣ ኣነ ቅድሚ ሕዚ ዝተናገርክዎ ብጣዕሚ ሶሪ ይብል እያ። ብኣካል ከግንየካ ይደሊ። ዋ። እዚ ናይ ካልእ ኮመንት። መዘዘኛ። መዘዝና ከብልዓና ኣብዚ። እስኪ ብቻ ኣሕዋት ሓሳብኩም ኮመንት ላገለፅኩም ንቐፅል እስኪ። ንመዓዝ ትምርዓዊ ሰበይ? ኣምላኽ ኣብ ዝፈቐዶ። ኣምላኽ ኣብ ዝፈቐዶ። ማነ ኣምላኽ ኣብ ዝፈቐዶ። ኣምላኽ ስለ ዘይፈቐዶ ኢና ስጋብ ሕጂ መሪ 30 እኳ ሓሊፍና ኢና። ትዛረብ ዘላ። ኣምላኽ ኣይወደአን። ኣምላኽ ስጋብ ዝውነ ንፅበ ኣለና። ኣቲኻ 30? ሓሊፈ እንታይ 30 እንታይ ክዛረብ ዘሎ? 30 እሞ ኣብ ባረንቱ ከለኹ ጥራሕ 30 ነይረ ውትድርና ከለኹ። ትዛረብ ዘላ ታዲያ። ክንደይ ጌርካ ማለት ዳ ሕጂ? ኣይምልከተክን እዩ። 30 ግን ብዝኾነ ተረጉፁ ሓሊፍናዮ ንብለኪ ኣለና። እንታይ ይምልከተኪ? ዋ፣ ኣንተ ቁስ ባብለኒ፣ እንታይ ገይርካ? ሞሞኒ ያ፣ ግን ጓል ኢኺ ንስኺ። ኣነ ኖርማል፣ ወላ ወዲ 50፣ ወላ ወዲ 70፣ ወዲ 80 ኮንኩ ኣነ ክምርዖ ይኽእል እየ። ግን ስጋብ ሽዑ ክጸንሕ ኣይደልን። ዳ 2025 ክሕልፍ ኣይደልን። ሕጂ ክምርዖ እየ። ብሓፈሽኡ ክምርዖ ደሊ እየ፣ ጥዑይ ሰብኣይ ተረኺበ። እንታይ ጥዑይ ሰብኣይ ተረኺበ ትብሊ? ጥዕይቲ ዲኺ ንስኺ ንባዕልኺ? ኣይ ዕንዱ፣ ሕደግ፣ ሕደግ እስኪ ብቻ፣ እስኪ ንቐጽል። ንስኺ ማለት እዩ ግዴታ ወይ ኤርትራዊ ወይ ድማ ኣምሓራይ ክትምርዖ ኣለካ ከም ተባልክስ መን መረጽካ ክልቲኦም? ኤርትራዊ። ብኸመይ? ቋንቋና በቃ፣ ቋንቋና ባህልና ማዕረ ስለ ዝኾነ ማለት እዩ። ኦኬ፣ ኣሕዋትና እዮም ኢልኪ ትሓስቢ? እወ። ምስ ኣምሓራይ ወይ ድማ ኤርትራዊ ክትምርዓዋ ኣለክን ከም ተባልክንሲ መን መረጽክን? ያው ኤርትራዊ። ብኸመይ? ማለት ቋንቋ ብኡ ንረዳዳእ ኢለ። ካሊእ? ያው ቢያንስ ብቋንቋስ ንብል ኢና፣ ንረዳዳእ ኢና። ኣነ ኣምሓራይ ይሕሸኒ። ብኸመይ? እንድዒ፣ ናይ ሻዕብያ ይበዝሕ። እንታይ ዝበሃሉ? ዝገበኑ። ብዘይ ገበን ከይሓወስካ እዩ ሓቀይ? ኣይዋ፣ ብዘይ ገበን እንዴ ጠቕላላ? ብሰላም ማለት እዩ። ብሰላም ብኤርትራ ኣምሓራ ይሕሸኒ። ግዛዕ ጥዒሞኒ ክስኺ። ኣይ፣ ኦፍ ኮርስ፣ ፍቕሪ እንዲ ማለት ምስ ኩሉ፣ ምስ ኣምሓራ ይኹን፣ ምስ ኦሮሞ ይኹን፣ ምስ ትግራዋይ፣ ምስ ኤርትራዊ፣ ብቻ ምስ ዝኾነ ይኹን ብሄር ይኹን፣ ዋናው ፍቕሪ እዩ። ለረዳደእካ ነገር ተሃልዩ፣ ምንም። ኣነ እዛ ሓንቲ ኤርትራዊት፣ ኣምሓረይቲ፣ ብቻ ዝኾነት ዜጋ፣ በቃ ብቋንቋ ተፈትየያ፣ ተተመችያትኒ፣ ደስ ኢላትኒ፣ በቃ ላብ መርዓ ለብፅሕ ነገር ተሃልዩ ምስኣ ክምርዖ እያ። ብብሄር ምናምን ኢለ ክሓድጋ ይኽእል እዩ። ዋናው ፍቕሪ ኢለ ዝሓስብ ኣነ ብቻ ሓሳብ። እስኪ ንቐጽል። ኤርትራዊት ወይ ድማ ኣምሓረይቲ ክትምርዖ ኣለካ ከም ተባልካስ መን መረጽካ? ያው ኣነ ኤርትራዊት። ብኸመይ? ያው ከማ ባህላ ቋንቋ ከማይ በቃ ምንም ዝፈልያስ የለን ካብ ብጀካ ሹም ተዘይኮይኑ። ንስኻ ማለት እዩ ግዴታ ወይ ኤርትራዊት ወይ ድማ ኣምሓረይቲ ክትምርዖ ኣለካ ከም ተባልካስ፣ መን መረጽካ? ኤርትራዊት። ብኸመይ? ኣሕዋትና ኢና ንሰን። ብኸመይ ኣሕዋትካ ኮይኑ መን መን ወሊዱ? እንታይ እዩ ጥያቄ? እንታይ ሕዚ ክሰሓሕት ክጋገ ዲኻ ደሊኻዮ? ህዋ። ኣሕዋትና ኢና። ተጋሩ ኢና። እ? ተጋሩ ኢና፣ ኣሕዋትና ኢና። ኤርትራውያን እኮ እየን ዝበሃላ፣ ተጋሩ ድየን ዝበሃላ? ማለትስ ኣሕዋትና እየን። እሞ እሲ ብኸመይ ኮይነን? ሓደ ቋንቋና። ብቋንቋ ኣሕዋትካ ኮይነን? ብመልክዕና ብኹሉ። እ? ብኹሉ። እንታይ ዓይነት ጥያቄ? ኣሕዋትና ይብለካ ኣሎ። ኣሕዋትና ማለት ለለባት ብብዙሕ ነገር ንመሳሰል ኢና እና በቃ ኣነ ከም ኣሕዋተይ ዝቆጽሮም፣ ይብለካ ኣሎ። እንታይ እዚ? ወይኔ ጉድ። ብቻ እስከ ሓሳብኩም ኮመንት ላገለጽኩም ኣሕዋት ንቐጽል። ማይነስ። የጽር እንደለዋ ኣርእም። ተወዚዕለይን። ናባይ ተወዚዑ ደሎ እዚ ደኣ። ሰይጣን ክውዝዓልካ ከሎስ ከምዚ ማለት እዩ፣ ብረፍዲ እዩ ድሕዘካ። እንቃዕ። ኣነ ኸኸይድ ዶ? እንታይ ደለ ደናጉላ ኢኻ? ናባይ ድዩ? ኦይ፣ እሱስ ክኸብደካ እዩ። ክኸብደካ እዩ፣ ክትልህልህ ኢኻ ትደቅቕ ትሕሸካ። ሰብ ከይዕንቅፍ ተኾንካ ጽቡቕ። ናባይ ዲኸ? ክፍትኖ ዶ? ብርግጽ ናባይ ኢኻ። ናባይ ኢኻ። ማይነስ ርጉም እያ። እሺ፣ ናጽል። ማኪና እንዳኸድና ከለና ሲ እታ ደርፊ ማይነስ ምሕረር። ወሊዕዋ ይኸይድ ነይሩ። ሕጂ እንዳኸድና ከለና ኣላ በኣ ከምዚ እነኹልኩም በሉ፣ እነኹልኩም ናብራይ፣ ናፍቖት ትጻወተለይ ብዘይ መበረራይ። እንታይ ተሪፍኒ እምኒ ክስንዱ ገለ ገለ ትብል ኣላ ግጥሚ። ሕጂ እታ እንታይ ተሪፍኒ እምኒ ክስንዱ ትብል ሲ፣ ሕጂ እዚኣ ሪኢኻ ኣላ ጽብቕቲ ዳንጎላ እዛ ኣቢልካ እምኒ እንዳሰንደኻ እያ ዘላ ስእሊ ገለ ብለኒ። ኣነ ኸኣ ኣሚን እየ። ኦ፣ ግር ኢልዮ። ሽዑ ከይዱ እንዳተሰኣልና ከለና ምስ በዓል ስዮም ገለ ኮይኑ ስሒቕና ማለት እዩ። ከምዚ ኖ፣ ኖ፣ ከምዚ እምኒ ክስንዱ ገለ ብትፈልስ ናይ ብሓቂ መሲልኒ፣ ከምኡ ስጽበ ነይረ ኣነ። እምኒ እንዳሰንደኹ። መዓስ ዲኽ ክስንዱ ኢልካ ትርብሾ ነይርካ? ሽዑ ስሒቕና ብሓባር ኮይና፣ እታ ተራቐብኒ ገለ ገለ ተባሂልና። እዚኣ ደስ ኣላትኒ ማለት እዩ። ማይነስ፣ እስኪ ኣሕዋት ቪድዮ ከም ዝረኣኹሞ ንቐጽል እስኪ፣ ሓቂ ድዩ? ኣብ ከምዚ ማለት እዩ፣ እዚ ውሽጢ ግሪን ማለት ግሪን፣ እዚ ውሽጢ ጫካ ማለት እዩ። ግሪን ሚሊ። ማለት ከመይ ድኹነ ሕማቕ ናይ እንስሳታት ነገር ገለምታት ኣጋጢሙካ ኣይፈልጥን? ኦ፣ ዕድለኛ ኢኻ። ኣየጋጥምኒ። ወይስ ኬድካ ኣይትፈልጥን ኢኻ? ንስኻ እንታይ ኢኻ? ከምኡ ክኸውን ይኽእል እዩ። ሕጂ እንታይ ኣሎ መስለኪ? ክልተ ነገር እዩ። ኣብ በረኻ ከምዚ ክትጓዓዝ ከለኻ መጀመርታ ጾልካ ትጓዓዝ ኢኻ፣ መጽናዕቲ ትገብር ኢኻ። ትኸደሉ መንገዲ። ኦ። ካልኣይ መብዛሕትኡ ግዜ ሰብ እንታይ ይብለኒ ሕጂ ኩሉ ግዜ ዝሓተኒ፣ ዋ፣ ኣራዊት ተመጸካ ኸ፣ ኣንበሳ ተመጸካ ኸ፣ ከምዚ ተመጸካ ኸ? እሱ ናተይ ነጥበይ። ያ። ገለ ተመጸካ ኸ? ኦ። ሕጂ እንታይ ኣሎ? እንስሳ ዘገዳም ንኣብነት ኣንበሳ፣ ባዕልኻ ኣብ ሽግር ተደይ ኣቲኻ፣ ተደይ ረቢሽካዮ፣ ተረዲኽኒ? እንድሕር መንገዱ ሒዙ ንኣብነት እናኸድካ ከለኻ ትርኢ፣ ኣንበሳ እንድሕር ርኢኻ፣ ኮነ ኢሉ ስርሐ ኢሉ መጺኡ ኣየጥቅዓካን እዩ። ብሓጺሩስ ወዲ ሰብሲ ኣብ ናይ ዝበዝሑ እንስሳት ሜኑ የለን። ንወዲ ሰብ ኣየጥቅዕዎን እዮም። ካብ ዓለም እቲ ዝበዝሐ፣ ናይ ብሓቂ ድኻ? ንሰብ ዝቐትል እንስሳ መን እዩ ትፈልጢ ዲኺ? እቲ ዝበዝሐ ብእንስሳ ዝመውት ቀዳማይ ጣንጡ እያ። ኦ፣ ሃ። ካልኣይ፣ ሜይቢ ኣብ መስርዕ ክጋገ ክእል እየ። ካልኣይ፣ ተመን። ተመን ሕጂ ኣጋጣሚ እምበር ተመን እንድሕር ስቕ ኢልካስ ጉዳዩ ኣይኮነን። ክነኽሰካ ኢሉስ ኣይመጽእን እዩ። ተዘይተንቀሳቒስካ ገለ እያ። ሳልሳይ ሂፖ። እንታይ ጉማረ። ሂፖ፣ ያ። እሱ ከዓ በላዓ ሳዕሪ እዩ፣ ግን ኣብቲ ናቱ ቴሪቶሪ ተኣቲኻ ክትኣቱ የብልካን፣ እወ፣ ይሓርቕ እዩ። ካልኦት ትጥንቀቕ ኢኻ። ሕጂ ተሪእኽዮም፣ ኖርማል እዩ። ኣብ ምዕራባውያን፣ ከምኡ እዮም፣ በቃ በይኖም እዮም ዝፈትዉ። ኢንፋክት ሓንቲ መዓልቲ ሕጂ ሎም መዓልቲ እዚኣ እንተናሓድር ነርና፣ ኣብ በረኻ እንተናሓድር ነርና፣ ድሕሪኡ 100% ናትኪ ፐርስፔክቲቭ ምተቐየረ ነይሩ። እቲ ኣቐዲምካ ትሓስቦ ምሽ ከምዚ። ከቢድ እዩ። ኣብ በረኻ ምሕዳር ከቢድ እዩ። እዚኣ ብደንቢ ሓሳብ ትለይ ኣሕዋት። ብቻ እስኪ ሓሳብኩም ኮመንት ላገለጽኩም ንቐጽል እስኪ። እስኪ ኣብዚ ኸዓ እስኪ ማዕረ ውላድ ምሻጥ ንገንዘብ ይብለና ኣሎ እስኪ። ገንዘብ ደልየ ተረዲእኽኒ። ሕጂ ኢሎምንስ ትጠንስሎም ምሽ ዶ ወሊድ ክትብዮም። እሶም ከዓ ይኸፍሉኺ። ካልኣይ ነገር ከዓ 9 ወርሒ ምሉእ ጠኒስክን ከለኺ ይከናኸኑኺ እዮም፣ ጽቡቅ ገይሮም ይኣልዩኺ፣ ገዛ ይካየልኪ። ብሓጺሩስ ነቲ ውላዶም ክብሉ ማለት እዩ። ከመይ ትርእዮ እዚ? ከመይ ደለኹ? ሰረገሲ እንዲሽ ኮይና እዚ it's a big deal ፊልም ሓፍተይ። ከምኡ ክትገብሪ ኣደ ምዃንኪ ከብድኺ መሊኡ ጸኒሑ ኣብ ወሊድ ክትህብዮም ከለኺ፣ it's very difficult for you emotionally, physically, it's gonna cost you። ተረዲኽኒ? ወላ ስሚንቶ ደይትፍሕፍሒ ጽብቕቲ። ኖ፣ ኖ፣ እንታይ ኣይዘክ ንኢሳቕ ብጣዕሚ ይኸብድ። ማዕረ ውላድኻ ወሊድኻ ትሆስ እንታይ እስኪ ናዛ ቆልዓ ሕሊና ይፈቕደላ ድዩ? እንደ ብቻ እስኪ ንቐጽል። ውሽጢ ሕለፍ። የእል ብሓይሊ ዝኸውን ነገር የለን። ኣቲ ጓል፣ ሕለፊ ናብ ዓራት እተዊ እብለኪ ኣለኹ። ኣይኣቱን። እሞ ትሕሸኒ ኢልኪ? እንታይ ስለ ዝገበርኩ ኢኻ ክትቀትለኒ? ድሌታተይ ስለ ዘየማልእኽለይ፣ ክወልደልኪ ፍቓደኛ ስለ ዘይኮንኪ፣ ክወልደሉ ዝግበአኒ ግዜ ኸኣ ስለ ዘሕረርክለይ ክቀትለኪ እየ እብለኪ ኣለኹ። ንዓይ ቀቲልካ እውን እኮ ትረኽቦ ውላድ ኣይክህልወካን። እወ፣ ዝረኽቦ ውላድ የብለይን፣ ግን ደም ሓወይ የደቅስ። ይኤል፣ ትጋገ ኣለኻ። ትጋገይ ዘለኺ ንስኺ ኢኺ። ዝነበረና ደም ከይድቅስ፣ መዳ ሓወይ ከየዕርፍ፣ ንስኺ ኢኺ ትጋገይ ዘለኺ። ወይ ፊልሚ፣ ብቻ እስኪ እቲ ፊልምታት ቀውጢ እኒኦ ኣብዚ ሕዚ ሰዓት እዚ፣ በቃ እስኪ ንርአዮ እስኪ። ናትና ናይ ክልቴና ፍትሕ ኸኣ ደም መዳ ሓወይ ከም ዘዛሪ ኣይተሰቆረክን ዘሎ መስለኒ። እሺ፣ ንቐጽል። ኤርትራ ኣበይ ዓዲ ትርከብ? ኤርትራ ኣብ ኣስመራ ትርከብ። ወይ፣ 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 ኣነሲ። ወይ፣ ኣነስ በቲ ሓሚመ ነበርኩ፣ ከይከይድ ነበርኩ። ታፕታፕ ግበሩ። እሺ፣ ንቐጽል። የቐንየለይ። ኣታ ቀልጢፍካ ርሂጽካ ዘይትበልዕ ለማኒ። ኣበይ ዘሎ ረሃጽ እዩ? ረሃጽ ኣብ ሳህራ ገዲፈ እየ ዘይበልዕ። ንዓ ግዳይ ሰሪሐ ምሳይ ለምን ኣዝኾንካ። ጭቡጥ። ንዓ ለምን። ኣይ ለማኒ፣ ክብሪ የብሎም። እስኪ እዚ ናይ ሉል ቴድሮስ ቪድዮ እኒኦ እስኪ ርኢናዮ ንመለስ ኣሕዋት። ተረዲእካ እንቶሜ? በቃ እቲ ክፍጠር ዘለዎ ነገር ክፍጠር። ኣነ ኸዓ ኣብ ሓደ ምዕራፍ ናይ ህይወተይ ኣብዚ ዓዲ ኣለኹ። ስቕ ኢልካ ምቕጻል በቃ ከምዚ ምሻሉ ኣብ ስደት እንዲ ዘለኹ ገለ ኢልካ ብዛዕባ እቲ ሕማቕ ነገር ጥራይ እንዳሓሰብካ ወይ ከዓ ገለ ደይኮነሲ በቃ ኣብ ሓደ ምዕራፍ ኣምላኽ ኣብዚኣ ክትህልው ኢኺ ኢሉኒ ኣሎ። ኣብዚኣ ኣለኹ፣ ኣብዚኣ ከለኹ በታ ዘላትኒ ዓቕሚ እንታይ ክገብር ይኽእል ኢልካ ምሕሳብ። በቃ፣ ከምዚ ኣብ ቅድሚ እግዚኣብሔር ከም ቆልዓ ምዃን ምሻሉ እንታይ ይፍጠር ይትፈልጥን ኢኻ። ጀስት በቃ ኣብ ዘእተኻ እትኻ ኣነ ናብ ከምኡ እየ በፂሐ ናይ ብሓቂ ድሕሪ ከም ኩሉ ገጠምጠም ዝብለካ ዘለኹ ምሕላፍ ማለት እዩ። በቃ ዘጋጠመ የጋጥም ስለ ዘይትፈልጥ ድሓር ከኣ ኣብቲ ሕጂ ትጭነቆ ዘለኻስ ንሕጂ ከኣ እዩ ዝወስደልካ እምበር ንጽባሕካ ዝቕይሮ ወላ ሓንቲ ነገር የለን። ሓንቲ እታ ትኽእላ በቃ ኣብታ ዓቕምኻ ዘላትካ እታ ትኽእላ ህይወት ናብዚ ዓዲ ናብ ዓለም ክፍጠር ኢሉ ዝመጽእ ሰብ ዝሓተተ ሰብ ሰብ ክሳብ ዘየለ በቃ ድሌትካ ግበራ እታ ህይወት እዩ ትብል ምሽ። ንስኻ ትፈትዎ ነገር እናገበርካ ዝከኣለካ ነገር ህይወትካ ንክትቅየር እናሰራሕካ ማለት እዩ። ስለዚ ጥቅሲ ናይዛ ፕሮግራም ክትኮነልና ኣሕጽር ኣቢልኪ ነዛ ቪድዮ ዝከታተሉኺ ዘለዉ ሰባት ብፍላይ ከኣ ናይዚ ወለዶና መሳቱና ንዝኾኑ እንታይ ኢልካ ክትምዕድዮም ትደልዪ? Really? ኧረ። Love God, yourself and others. ወይ ከዓ live and let live ከዓ። ብትግርኛ ተርጒመ ኣብ ታሕቲ ክጽሕፈልኪ እየ። እዞም ወለድና እኮ ብእውነት ኬፍ ዘለዎም፣ ክንዲ እቲ ርሕቀት መርገሞም፣ ክንድኡ ርሕቀት ምረቓ ኣለዎም። ልብኻ ክሕስ እዮም ዘብሉኻ። ግን እታ መርገምን እታ ምረቓን ናይ ወለድና ፍልልይ ኣለወን እንዲ ብዘይ ቀልዓለም ክልተ ነገር እየ ዝፈልየን። እታ ምረቓ ናይ ልቢ እያ፣ ካብ ልቦም እያ ትምንጩ። እታ መርገም ከ ካብ ክሳድ ንላዕሊ እያ፣ ናይ ግዝያዊ ስምዒት ማለት እዩ፣ ከምዚ ሕርቕ ክብሉ ዘለዉ። በዚ ኮይኑ በቲ ግን ነዞም ኣብ ስደት ዘለና መንእሰያት ጽላልን ጸሎትን ናይ ወለድና ምረቓ ኣይፈለየና። ዋይ፣ እንታይ ደኣ ኣነ ከይተረዳእኒ ደኣ መራቒ ገለ ተቐይረ ደኣ ከመይ ደኣ እዛ ጉዳይ? ካብ ዚንጎ ደይ ትሓልፍ ምረቓ ሒዝካስ? ለቢባ፣ እስኪ ንቐጽል። ናተይ ከኣ ኣላ፣ ናተይ ከኣ ኣላ በሉ። ቁምጥ ቁምጥ ኣቢለ ክህበኩም እየ። እዚኣ ጥራይ በቃ። ከምዚ ናይ ገለታት መዓት እንደለኒ ዕላል ግን እዚኣ ጥራይ በቃ። እዚኣ ጥራይ ኣፍቅዱለይ። እዚኣ ጥራይ ብእውነት። ብኣ ተኣሳሲርኩምና እኮ ሓንቲ ክዕልል እየ እዚኣ ደሓን ኣፍኩስ ኣቢለ፣ ከምደይ ትሃስ፣ ከምደይ ትኸፍእ ገይረ። ሓደ ግዜ ሓደ ወዲ ይመርዖ ገለ ሕጽኖቱ ውድእ ገለ። ድሕሪ ሕጽኖ ድሕሪ ወርሒ ኣባላት ስድርኡን ሓደ ዓርኩን ተኣኪቦም፣ ይሓትዎ ማለት እዩ። እንታይ ይብልዎ? ከመይ እሞ ኣውያት ገለ ድምፂ ገለ ገለ ጌራ ዶ ገለ መለ ገለ ይብልዎ። ናይ ምንታይ ድምፂ? እሱ ኸዓ ኦ ማለት ሲ ዝኾነ ከምዚ ምሻለካ ኣውያት ገለ ድምፂ ሲ ጌራ ዶ ገለ ዶ ገለ። ናይ ምንታይ ድምፂ? ኣነ ይተረዳእኒ ገለ ብሎ ንሱ ኸዓ። ሽዑ እቲ ዓርኩስ፣ ኣታ እንታይ ኢኻ ሎሚ ዲኻ ንመጀመርያ ግዜ ኢኻ ትመርዖ ዘለኻ ገለ ኢሉ። ዋ መዓስ እሞ ተመርዕየ ይፈልጥ ኣነ ትፈልጠኒ እንዲኻ። ኖ፣ ኖ፣ መርዓ ደይኮነስ፣ ገለ ገለ ታሲ ገለ ኢሉ። እሞ መዓስ እሞ እታ ብሓንሳእ ንዓቢና ሕጂ እንዴ ተመርዕየ ገለ ኢሉ። ባዕ፣ ኣታ እሞ ቨርዥን ነይራ ድያ ኣይነበረትን ብሎ ካሎ ተብለስታ ዲሎ። ኣሃ፣ ከምኡ ድዮም? ባዕ፣ ኣታ እንደ ኣነ ደኣ፣ እታ ኣምላኽ ግርህነተይ ክትርእይለይስ ሽተት ኢላ ኣትይለይ ብዘይ ድምፂ ገለ ኢሉ። ሶሪ፣ ሶሪ፣ ብእውነት ሶሪ። ድሕሪ ሕጂ ይዕልኒ ከምዚታት ገለ። ባእ፣ እታ ኣሳሲርኩምና እኮ ዋላ እቶም ቆልዑ እለይዎም ባእ። እንታይ ምሽ ዝሰምዑ ዘለዉ እዞም ዓበይቲ ኣርቲስት ተባሂሎም ገለ ዓበይቲ ቻነላት ገለ ባእ። ወይ ለቢባ። እሺ፣ ተቐጽል እስኪ። ወላ እውን ኢን ጀነራል ክትሪኦ እንከለኻ ኣብ ማእከላይ ዕድመኻ ካልእ ሃገር ምቕያር ቀሊል ኣይኮነን። ኣነ ርዳእኒ፣ ምኽንያቱ እንታይ መሲልኩም፣ ከምዚ ካብቲ ዝለመድካዮ ዝዓበኻሉ ከባቢ ምፍላይ ወይ ከዓ ምፍንጫል እቲ ብድህኡ ወይ እቲ ቻሌንጅ ኣዝዩ ገጂፍ እዩ ዝገብሮ። ዳትስ ዋይ ኸዓ እንታይ ኮይንና ኣሎ መሲልኩም ንዓና፣ ከምዚ ኣብ ማእከል ባሕሪ እንከሎሲ ማይ ዝጸምአ ባሕረኛ ከምኡ እዩ ኮይንና ዘሎ ናህና ነገር። ምኽንያቱ ኣብ ማእከል ዕድሜና ስለ ዝመጸና እዚ ስደት ማለት እዩ። ቢኮዝ ጽምዋሲ ኣብ ከባቢኻ ሰብ ምስኣን ኣይኮነን፣ ኣብ ማእከል ሰብ እንከለኻ እውን ንዓኻ ድመስልን ከምቲ ናትካን ምስኣን ዓቢ ጽምዋ እዩ። ግን ክትቃለስ ጥራይ ዘለካ። እስኪ ኣሕዋት ናይ ለጉቢባ ቪድዮ ከምቲ ዝሪኦኹሞ እዩ ዝመስል። ንቐጽል እስኪ። ንኣብርሃነ ግን በቃ ኣነሲ እንድዒ ተኣየመ ከለኩም ብጣዕሚ ሕጉስ እየ ብጣዕሚ እና። ዋይ። እሺ፣ እስኪ ኣብ ናይ መጨረሻ ቪድዮና ኮን እስኪ ብዛዕባ ናይ ፕሬዚዳንት ኢሳያስ ኣፈወርቂ ኣብዚ እኒኣ እስኪ ሓንቲ ቪድዮ፣ ክልተ ቪድዮ እኒኣ እስኪ ርኢናያ ንመለስ። ፕሬዚደንት ናይ ሃገርና ኣቶ ኢሳያስ ኣፈወርቂ መጽሓፍ ጽሒፉ። ብኢዱ ዘይኮነ ግን ብኢድ ናይዚ ኣብዚ ትዕዘብዎ ዘለኹም ጋዜጠኛ ቤልጅማዊ ማይክል ኮለን ዝተጻሕፈት መጽሓፍ እያ ማለት እዩ። እዛ መጽሓፍ እዚኣ ኣብዚ ግዜ እዚ ተዘርጊሓ ዘላ መጽሓፍ ክትከውን ከላ ብዕምቆት ምስ ፕሬዚደንት ናይ ሃገረ ኤርትራ ኣቶ ኢሳያስ ኣፈወርቂ ተራኺቦም ዘዕለልዎን ኢንተርቪው ገይሩ ዝጸሓፎን ጽሑፋት ክኸውን እንከሎ ኣርእስታ ድማ ኢሳያስ ኣፈወርቂ My Struggle for Eritrea and Africa ትብል እያ ማለት እዩ። እቲ ሕቶ ግን ስለምንታይ እዛ መጽሓፍ እዚኣ ኣብዚ ሰዓት እዚ ክዝርጋሕ ተደልያ ንዝብል ሕቶ ድማ ዓለም ላዕልን ታሕትን ኣብ ትብለሉ ዘላ ግዜ፣ ትንሳኤ ናይ ኣፍሪቃ ኣብ ዝኾነሉ ዘሎ ግዜ፣ ከምኡ ድማ ተወሳኺ ቀርኒ ኣፍሪቃ ንሰላምን ንብልጽግናን ላዕልን ታሕትን ኣብ ዝብለሉ ዘሎ ግዜ ድማ ፕሬዚደንት ኢሳያስ ኣፈወርቂ ብዙሕ ሓሳባት ነዚ ነገራት እዚ ኣተሓሒዙ ጽሒፉ ከም ዘሎ ኣብዚ ጽሑፍ እዚ ይረአ ማለት እዩ። ናይ ቤልጂማዊ ጸሓፍን ጋዜጠኛ ማይክል ኮለን ብኣዝዩ ሰፊሕ መልክዑ ካልእ ግዜ ዘቕርቦ እኳ እንተኾነ፣ ሓፈሻዊ ኣፍልጦ ንክህልወኩም ግን ማይክል ኮለን ካብቶም ሓደ ኒኦኮሎኒያሊዝም ተባሂሎም ዝጽውዑ ንምዕራባውያን ሃገራት ካብቶም ቀንዲ ብፕሮፓጋንዳ ዝቃወሞም ሰብን ከመይ ገይሮም መንግስታት ናይ ምዕራባውያን ሃገራት ንኣፍሪቃ ዘለዎም ፕሮፓጋንዳ ብኸመይ መገዲ ከም ዝሰርሑን ብዙሕ ጽሑፋት ዝጸሓፈ ሰብ እዩ ማለት እዩ። ነዛ መጽሓፍ ዝጸሓፈ ጸሓፊ ካልእ ግዜ ብደቂቕን ብዕምቆትን ድሕረ ባይቱን እንታይ ይመስል ከነምጽኦ እኳ ተኾነ፣ እዛ መጽሓፍ ኣብ ዝተፈላለየ ዌብሳይት ብ15 ኢሮ ክሽየጥ ጀሚራ ኣላ ማለት እዩ። እንተ ደኣ ረኺብናያ እውን እንታይ ኣጠቓሊላ ከም ዘላ እውን ብሓጺር ጽሑፋት እውን ኣምጺአ ኣብዚ ከርእየኩም እየ ማለት እዩ። እንታይ ርእይቶ ኣለኩም ኣብዛ መጽሓፍ እስኪ እዚኣ? ኣሕዋት ቪድዮ ከምቲ ዝሪኦኹሞ እዩ ዝመስል። ኣብዚ እኒኣ ቪድዮ እስኪ ርኢናያ ንመለስ። እስኪ ኣሕዋት እቶም ቪድዮታት ከምቲ ዝሪኦኹም እዮም ዝመስሉ። ዮ ጋይስ፣ ናይ ሎማዓንቲ ቪድዮና እዚኦም ይመስሉ ነይሮም። ኣብ ኔክስት ቪድዮ ተመሊሰ ክሳብ ዝመጽእ እዚ ቻናል እዚ ሰብስክራይብ ምግባር ኣይትረስዑ ኢኹም። እዚ ቪድዮ ተተመችኩም ላይክ ላገበርኩም። ፒስ ይመችኩም ደቂ ዓበይቲ።